ጸገማት ሕብረተሰብ ንምቅላል መሰረት ገይረን ዝተመስረታ ማሕበራት ምትሕጋዝ ከተማ ማይጨው ካብዚ ምስረታ ጀሚረን ኣብ ዝተፈላለዩ እዋናት ንህዝቢ ኣብ ዝጠቕሙ ስራሕቲ ነጥፋ ከም ዝነበራን ሕዚ እውን ይቕፅላሉ ከም ዘለዋን ኣባላት እተን ማሕበራት ይዛረቡ። ማሕበር ልምዓት ዓባይ ማይጨው እቲ ዋና ዓላማ ምትሕጋዝ ብቻ ኣይነበረይ ኣብቲ ኣብ መሰረርታ ኣብ ሙሉእ ናይ ልምዓት ስራሕቲ ልምንጣፍ እያ ተመስሪታ። ነገር ግን እቲ ግዜ ዝጠልዎ ምትሕጋዝ ስለ ዝነበረ ኣብቲ ዝሓለፈ 2 ዓመት ኣብ ምትሕጋዝ ያላ ሰርሐት መፅያ ኣብ ደም ምልጋስ ካብኡ ዝተፈናቐልቲ ናይ ቅርሺ ሓገዝ ምግባር ኣብዚ ከተማ ዝተፀገሙ ኣረጋውያን ቅርሺ ምሕጋዝ ቁርሲ ናይ ምብላዕ ፕሮግራም ነይሩ። ተፀገሙ ህፃውንቲ ቁርሲ ናይ ምብላዕ ፕሮግራም ነይሩ። ብቻ ብዙሕ ስራሕቲ ናይ ስራሕቲ መፅያ ኣብዛ ሓጫር ዕድሚያ እታ ማሕበር ካብ መጀመርያ መሰራርታ ኣብ ማሕበራዊ ኢኮኖሚያዊ ፀገማትና ማሕበረሰብና ና ምቕራፍ ስራሕቲ እያ ተደሪኻ ተመስሪታ። ብምቕፃል መጀመርያ ካብ ስራሕቲ ጀመርቶ ኣሎ ሃይልና ኣብ ናይ ተኽሊ ተኸላ ኣብ ፈልሲ ኢና ናይ መጀመርያ ስራሕና ሰሪሕና። ካብኡ ቀፂሉ እውን ኣብ ናይ ኣንበጣ ዕስለ ወራር ንኑ ምምካት ብጣዕሚ ብመናእሰያ ኣላዓይልካ ወጪ ካብ በዕላ ካብታ ማሕበር ንኣባላታ ወጪ ብምግባር 7 ዙር ዝኾን ናይ ኣንበጣ ናይ ምብራር ስራሕቲ ያው ማሕበርና ደቂ ለምለም ዝቕባጮም ምትሕጋዝ ማሕበር ትብል እሞ እና ውጭ ኮይኖም እዮም እቲ ደተሓውርዎ ምሳታቶም ኮሚኒኬት ላገበርና ድቲ ኣብዚ ከባቢ ዘሎ ፅጉም ማሕበረሰብ ሓገዝ ምሃብ እዩ ማለት እዩ። ውዳበ እንተሃልዩ ግዜያዊ ፀገም ካብ ምፍታሕ ብዝዘለለ ዘላቐ ለውጢ ሕብረተሰብ ኣብ ምምፃእ እውን ዓብዪ ግደ ኣለዎ። ሕዚ ድማ ምስቲ ኣብ ትግራይ ዝተፈፀመ ጆኖሳይዳዊ ኩናት ግዜያዊ ፀገም ህዝቢ ትግራይ ኣብ ምቅላልን ባህሊ ምትሕጋዝ ኣብ ምጥንኻርን ዓብዪ ረብሓ ከም ዘለዎ እዮም ኣባላት እዘን ማሕበራት ዝገልፁ። እቲ ናይ ወራር ኣብ ትግራይ ዝተፈፀመ ወራር ምስ ተኸሰተ ሙሉእ ልሙሉእ ላብቲ ዝተሸገረን ላብቲ ዝፀገመን ላብቲ ዝፈናቐል ማሕበረሰብና ኢና ስራሕና ቀፂልና ማለት እዩ። ተወዲብና ምፅናሕና ሓደ ናይ ሕብረተሰብ ፀገም ብቐሊሉ ተኣልዩ ኣለኻ መንግስቲ ሓገዝ ክገብር ይኸውን እዩ። ግን መናእሰይ ዓቕሚ ዘለዎም መናእሰይ እኒሄው ኣብዚ ከተማ ምትእኽኻብኻ እቲ ህዝቢ ንክትጠቅም ይገብረካ እዩ። ናይቲ ህዝቢ ፀገም ንክትፈትሕ ይገብረካ እዩና ስዋዓዊ ይረብሓ እዩ። ካብዚ ሕብረተሰብ ዝወፅና ኢናና ና ኣብዚ ደረጃ ዝበፅሕና ትማል ላባፅሕና ሕብረተሰብ ከዚ ደሞ ሕና ሱቕ ኢልና ብደይ ምንም ሓገዝ ዝኾን ዓይኒ ዓይኒ ክንሪኦ የብልና ካብ ድብል መንፈስ ንንሕድሕድ ሓገዝ ይሕግዝኦም ማለት እዩ። እዚ ማለት እንታይ ክብለካ ድሌ ኣብ መላእ ዓለም ዘለው ናይዚ ከባቢ ተወለድቲ ኢንቮልቭ ኮይኖም ወይ ድሞ ብሓደ ኮይኖም እዮም ተሓውሮም ትንገርዎ ተሓውርዎ። ህዝቢ ትግራይ ሕዚ በፂሕዎ ዘሎ ሰፊሕ ፀገም ክሳብ ዝፍታሕ ይኹን ኣብ ዳግመ ህንፀት ትግራይ ዝለዕለ እጃምና ንምውፋይ ሕዚ እውን እቲ ዝተጀመረ ምትሕጋዝ ተጠናኺሩ ክቕፅል ከም ዘለዎ መልእኽቶም ኣመሓላሊፎም እቶም ኣባላት። እዚ ነገር እዚ ንቐፃሊ ኣዕውዩ ንክስራሕ ንሳቶም እውን ድልዋት እዮም። ካልኣት ኣብዚ ነገር እዚ ደይ ተሳተፉ ኣሕዋትና ተሃልዮም እውን ክሳተፉ ካብ ውሽጢ ዓዲ ይኹን ካብ ደገ ኩሉ ድሲ ዘሎ ማሕበረሰብና ብሙሉእ ንክሕገዝ ፅቡቅ ዝኾነ ኣስተዋፅኦ ንክግበረሉ ኣሕና ያው ፃውዕትና ነቕርብና ማለት እዩ። ኣብ ቤት ስራሕቲ ይስራሕ ኣሎ እዩ እና ሕዝለ እቲ ሓገዝ ካብ ዲያስፖራ ንህውና ንወር ሓገዝ ኣጠናኺሮም ንቀፅሉና ኣፍታ ማሕበር ዘለው ኣባላትና ኣለ ብሰፍሒቲ ብጥንካሬ መፅኦም ብሓባር ኮይንና ክሕግዙና እቲ ናይ መንግስቲ ኣካለ ምሳና ኮይኑ እቲ ዝችግረና ነገራት እንታልዩ እቲ ዝኣመልክቶ ነገራት እንታልዩ ክሕግዘና ብሰፊሑ ድሌት እኒአና እዩ። እዚ ኣብ ዘለለ ወጣትስ ኩሉና ብሓባር ገይርና ንሰርሓ ክፈና ኢሉ ካብ ኣብ ቀፃሊ ግን እቲ ናይ ፖስትዋር ኣሎ ፀገም ስኡ ትዋና ናይ ስነልቦና ማሕስያ ዝበፅሑ ወገናት እኒአው ለኣቶም ላብቲ ንውር ጥዕንኦም ንክምለሱ ምግባር እቶም ተፈናቐልቲ ላብ ዓዶም ክምለሱ ኣብ ምግባር ብኢኮኖሚ ዝተጎድኡ ትካላት ይኹኑ ብፅሬት ዋላ ይኹን ከይድካ ብምፅራይ ዋላ ይኹን ስራሕቲ ካልኣይ ልክድገም ወይ ልክጅመር ኣብ ምግባር ሓገዝ ንምግባር ኢና ኣብ ዝግጅት ዘለና።